እንታይ ዝበሃል ዘሎ ኣሕዋት? ጀነራል ሓምዳን ዳጋሎ ኤርትራ እያ ስዒራትና እሞ ሕኔና ክንፈዲ ኢና እናበለ እዩ። أفورقي الأسد قاتل واقف معاهم ده، والله عنده مكتب. والله نحن ኤርትራ ብዘሰልጠነቶም ሰራዊትና ተሳዒርና ክብል ጀነራል ሕሜቲ ተዛሪቡ። ብኻሊእ ገጽ ድማ ንብዙሓት ዘሐጎሰ ጽምዶ ይቕጽል ኣሎ ሕዚ እውን። ሚሊ ሓወይ፣ ኣነ ብጣዕሚ እየ ዝፈትየካ፣ ዘኽብረካ። Big love, big respect እየ ዝብለካ ኣለኹ። Thank you so much. ኣነ ንስኻ ዋላ ጽባሕ ጽምዲ ክንኾን ንኽእል ኢና። ኣደይ ትሙት፣ ብጣዕሚ እየ ዝፈትየካ ሚሊ ሓወይ። ካሊእ ድማ ደደቢት ሚድያ ጀነራል ታደሰ ወረደ ኣይመርሐናን ኣይኽእልን እናበለና እዩ። ንሱ እውን ገለ ክንብሎ ኢና። እታ ናይ ወዲ ወረደ ኣካይዳ እታ ዓባይ ሓደጋ እያ። እመኑኒ፣ ናይ ጌታቸው ይሓይሽ። ሓደ ሓደ ፓስተራት ድማ ትንቢት በጺሑ እዩ፣ ኤርትራን ትግራይን ሰላም ዝኾነሉ ግዜ ድሕሪ ቁሩብ ቀሪቡ እዩ እናበሉና እዮም ኣሕዋት። ናብ ትግራይ ናብ ኤርትራ ዝመጽእ ዘሎ ንእሽተይ መከራ ኣላ፣ ንእሽተይ መከራ ኣላ፣ ሕጂ ንእሽተይ መከራ ኣላ። ድሕሪኡ ግን ዝመጽእ ሰላም፣ ውይ። እዚ ጥራይ ኣይኮነን ኣሕዋት፣ እዚ ጥራይ ኣይኮነን። ጡሽ ዝኣትዉ፣ ባህላዊ ጡሽ ዝኣትዉ ኣወዳት እውን ተረኺቦም ኣለዉ። ሰላምታ ይረሳዕኹም ክቡራት ኣሕዋት፣ ሰላም ከመይ ኣለኹም? ምድላውና ሎማዓንቲ እውን ከምቲ ልሙድ ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ፣ ዘዝናንዩ፣ ከምኡ ድማ ዘምህሩ ምድላዋት ሒዘ መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ላይክ እናገበርኩም ክትጅምርዎ እናተላበኹ፣ ከምኡ ድማ ሓደሽቲ ቤተሰብ እንተሃሊኹም ድማ ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ሕዚ ድማ ናብ ናይ መጀመርያ ምድላው ክወስደኩም፣ ሰናይ ምክትታል። እሞ ሕዚ ከም መጀመሪ ምድላውና ክኾነና ብዙሕ ህዝቢ ደስ ዝበሎን ተስፋ ዝገበረሉን ናይ ጽምዶ መቐጸልታ ዝኾነ ካሊእ ዓይነት ናይ ፍቕራዊ ጽምዶ ናብኡ ከሕልፈኩም እሞ ገለ ክንብሎም ኢና። ኣርዮም፣ ጅግንነተይ ኣርዮም። ሓምበ ወድቕ ኣርዮም። ሚላኸ ኣርዮም፣ ኣርዮም። ሚላ መን ኢኻ? ጀግና ኢኻ። ጀግና ኢኻ እስኻ። ማርያምን ኢለካ ኣለኹ። ሚላ ሓወይ፣ ኣነ ብጣዕሚ እየ ዝፈትየካ፣ ዘኽብረካ። Big love, big respect እየ ዝብለካ ኣለኹ። Thank you so much. ኣነ ንስኻ ዋላ ጽባሕ ጽምዲ ክንኾን ንኽእል ኢና። I hope. ኣሕዋት፣ ኣነ ንስኻን ጽባሕ ጽምዲ ክንክውን ንኽእል ኢና ትብሉላ። በቃ፣ መቐጸልታ ናይቲ ጽምዶ ዝቐጸለ ጽምዶታት ሲ፣ ሕዚ ኸኣ ትጥንኽር ዝበለ ፍቕራዊ ዝምድናታት መቸም ርኢኹሞ ኢኹም። ኣብ ዝሓለፈ፣ ዕንዱ ናብ ጓል መቐለ ፈትዩ ከመይ ከም ዝነበረ ትፈልጥዎ ኢኹም። ሕዚ ኸኣ ናቱ መቐጸልታ ዝኸውን፣ ትርእይዎ ኣለኹም። ዜዱና ሚሊ ሓውና ትርእይዎም ኣለኹም። ብጣዕሚ ደስ ዝብል ኣሕዋት፣ ብጣዕሚ ደስ ዝብል። ያው እስኪ ነወዳእዮ እሞ ደሓን። ኦኬ፣ እሺ፣ ኣደይ ትሙት ክወፅእ የለኒ። I swear to my mom. ኦኬ፣ እሺ። Yes. You serious? ናይ የው ሚሊ ሓወይ፣ የው ሚሊ ሓወይ፣ ብጣዕሚ እየ ዝፈትየካ፣ ብጣዕሚ እየ ዝፈትየካ ሚሊ ሓወይ፣ የው። ኣይትፈንዮ፣ ናይ ብልቢ ኸዚ ደሓር ትፈልጥ። ኣደይ ትሙት፣ ብጣዕሚ እየ ዝፈትየካ ሚሊ ሓወይ። ውፃእ በቃ። እዛ ጽምዶ ብኹሉ ገጽ እናተጸማመደት እናተጠማመረት እያ ትርከብ። ያው ከም ዝረኣኹም ሕዚ እውን ዜዱና ሚሊ ሓውና እናተጸማመዱ እናተጠማመሩ እዮም ዝርከቡ። ብዙሕ ሰብ ከዓ ደስ ኢልዎ ኣሎ ብዛዕባ ናይዞም ክልተ ቲክቶከራት ኣሕዋትና ማለት እዩ። መቸም ኩላትኩም ትፈልጥዎም ኢኹም እሞ ኩሉ ሰብ ከዓ ናይዚኣቶም ክርኢ ከሎ ብጣዕሚ ናይዚኣቶም ፍቕሪ ናይዚኣቶም ምጥማር ምጽማድ ክርኢ ከሎ ከዓ ደስ ዘይብሎ የለን። ካብ ኩላትና ካባይ ጀሚሩ ብጣዕሚ ደስ ዝብል እሞ እስኪ ደሓን ሕዚ እውን ጽምዶ እናቐጸለ እዩ። ጽምዶ ቁጽሪ 2 ይብሉና ኣለዉ እሞ እስኪ ንርኣዮ። እንታይ ትገብሩ ኣለኹም? ዋ፣ ኣብ ሳይት እንታይ ትገብሩ ኣለኹም? ሓወይ እኮ እዩ፣ ሓወይ፣ ዝሓወይ እኮ እዩ። እንኳዕ ሰላም መጸ ዝሓወይ። ሓወይ? ሓወይ እኮ እዩ፣ ኤርትራ ዝነበረ ሓወይ መጺኡ። ሓቂ አይደላ፣ ሓቂ አይደላ እዚኣ፣ ሓቂ። ንዓኸስ ኤርትራዊ ነይርካ ሓውኪ? ኤርትራ ነይሩ ዝሓወይ። ሕዚ መንገዲ ተኸፊቱሉ መጺኡ ዝሓወይ። እንታይ ዳ ዝኹሉ ዓመት ዘይነገርክኒ ተኾንኪ? ባ፣ መዓዝ እሞ ክንጻመድ ኢለ ሓሲበዮ። በበይ ደኣ መጺኡ፣ ከመይ ኢሉ መጺኡ ደኣ? ሕዚ መንገዲ ከፊቶምሉ። ጽምዶ ኢሎም መንገዲ ከፊቶሞ፣ ሕዚ መጺኡ ዝሓወይ። ሓቂ አይደላ፣ ጽምዶ ኢሎም እዮም ሕጂ ከፊቶምሉ ዘለዉ እቲ መንገዲ። ዋ፣ እሞ እንታይ ደኣ እሞ፣ በይኑ ድዩ ደኣ ዝመጸኪ ደኣ? ሰብ የብሉን ድዩ ደኣ? ባ፣ በይኑ እዩ መጺኡ፣ ጽምዶ ኢሎም ከፊቶሞ እቲ መንገዲ ማ፣ ሰይዶሞ በይኑ መጺኡ። እኔ ክዝወርክዮ? ጽምዶ እዩ ስሙ። ጽቡቕ ምጽማድ ይግበረልና። ጽቡቕ ክንጻመድ። ጸሚዶም፣ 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 ጸሚዶም። ኣሕዋት ትርእይዎ ኣለኹም፣ ጽምዶ በዚ መልክዕ እዩ ዝቕጽል ዘሎ። ኣታ ኣቶም ሰባት እሞ ኣነ እውን ደኣ ኣስመራ ገለ ዶ ሃሰውሰው ኢለ ክመጽእ? ኩሉ ነገር እንድሕር ከም ዝቕጽል ኮይኑ ሲ ኣነ እውን ሲ ይሓስብ ኣለኹ። ኣቶም ሰባት ወይ ከዓ ተኽኢልኩም ሓግዙና፣ ኣትን ደቂ ኣስመራ ኣበይ ኣለኽን ኣታ? እስኪ ደሓን ሕዚ ከዓ ኣብዚ እኒኦ፣ መቸም ብዙሕ ግዜ ተዛሪብና እንዲና፣ ኣትን ኣይትወቀጣ፣ ኣፍ ልብኽን ድዩ፣ ኣብ ኢድክን ድዩ፣ ብቻ ኣብ ኩሉ ነገርክንሲ፣ ኣፍቂርናዮም ኢና፣ ፈቲናዮም ኢና ኢልክንሲ ኣይትወቀጣ ኢልና ዝሰምዐና ስኢና እንዲና። እስኪ ደሓን፣ ሕዚ ኸዓ ኣብዚ እኒኣ ሓፍትና ካብ ቢነይ ናብ ክንቲት ዝቐየረታ ውቃጦ ኣላታ፣ እስኪ ንርኣያ። ቢንያም ግን ማለት እዩ፣ መቃብርካ ኣይኮዓትን። ንስኻ ክተተራምስ፣ ኣነ ክውቅጥ፣ ነሽነሽ ዜና ክሰርሕ፣ ዓመት ሙሉእ ብዛዕባ ቢኒ ኮይና እዛ ጉዳይ። ብዝኾነ ነሽነሽ ኣውፅዕሉ፣ ዜና ስኢነ ይብል ነይሩ። ኣብኡ እንዳሃለወ ከዓ ነዘን የዋሃት ኣሕዋትና ንእሽተይ ምኽሪ ሸው ከብለለን እዩ። ኤለ ታቶዮ ካብ ካምፓላ ብራዘር። ይመችኹም ደቅኖ። ብጣዕሚ ዘሕዝን ኣሕዋት፣ ብጣዕሚ ዘሕዝን። ሙዚያ ደኣ መዓዝ ናብ ነሽነሽ ጥራይ ኮይና፣ ኩለ ናባና እውን በፂሓ እምበር ሓውና። ኣቱም ሰባት፣ ኣቱም ከምዚ ጌርኩም፣ ሽምኩም ምስ ተወቀጣልኩም፣ ናብ ካሊእ ትኸዱ ግንሲ፣ ዋ፣ ኧረ ግፍዒ ከይወርደኩም፣ ሕደጉ፣ ሕደጉ። ንስኻትክን ከኣ ኣይትወቀጣ፣ እታ ሕደጋ እንዶ ግደፋታ። ጸኒሕኽን ተወቂጥክን፣ ተወቂጥክን ካብ ናብ ክንቲት ድዩ፣ ናብ ገልዒ ኣሕዋት። እሞ ሕዚ ኸኣ መቸም ባህላዊ ጡሽ ኩላትና ንፈልጦ ኢና፣ ናይ ደቂ ኣንስትዮ ከም ዝኾነ ኸኣ ንፈልጥ ኢና፣ ወለድና ኩላተን ክኣትዋ ከለዋ ባህላዊ ጡሽ ንፈልጠን ኢና። ሕዚ ኸኣ ደሓን እስኪ እዚ ኩሉ ዓመትሲ ናይ ኣንስቲ ክንብል ጠጥዕሙ ተኸዊልና ኢሉ ሓደ ወዲ፣ ወዲ ድዩ ጓል እንድዒ ኣይተፈልጠን፣ ግን ወዲ እዩ ዝመስል፣ መላጥ እውን ስለ ዝኾነ ማለት እዩ። ኣብ ጡሽ ኣትዩ ትርእይዎ ኣለኹም። እስኪ ደሓን እቲ ቪድዮ ንርኣዮ እሞ ገለ ክንብሎ ኢና። እዋይ፣ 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 እዋይ። እንታይ ዝብልዎ መከራ እዩ። ድረዝ፣ ድረዝ ብደንቢ ጌርካ፣ እንታይ ደኣ? ኣሕዋት፣ ኣንታ ምዃን ማዕዝ ናብዚ እዩ ደኣ ጡሽከ ናይ ወዳት ምዃን ጀሚሩ ደኣ? ኧረ በይዛኹም፣ ኣብዚ ሰዓት እዚ ግን ኣወዳት ድዮም ኣጓላት ድዮም? እቲ ኩሉስ ሕውስውስ ኮይኑ ስራሕና በቃ። ኩሉ ናይዚ ወዲ ሰብ፣ ናይ ሎም ዝኒኦ ሰብሲ፣ መቸም እቲ ስልጣነ ድዩ፣ እቲ እንታይ እዩ እዚ ነገር እዚ፣ ንቕሓት ገለ ዝበሃል ነገር ድዩ? ኣነ ግን እንታይ ደኣ ኮይና እቶም ሰባት እዚኣስ ዘይትርደኒ፣ በቃ ኩሉ ግዜ ፋራ ድዩ ኮይኑ ደኣ ክነብር፣ ነቒሑ ድዩ? በቃ እንታይ እዩ ኮይኑ ዘሎ እዚ ሰብ እዚ? ዝኾነ ኮይኑ ሓንቲ ምኽሪ ሸው ክነብለሉ እሞ ምኽሪ ሓውካ ብደውካ እያ ተቐበለና ክንብሎ ንደሊ። እታ ኣቕሓኻ፣ እታ ክብርቲ ኣቕሓኻ ተጠቢሳ ከይተግንያ ክንብሎ ንደሊ ነዚ ሓውና እሞ። እስኪ ደሓን ሕዚ ኸኣ ንቐጽል። ኣብ ዘለዉ ክልተ ሓውና፣ ክልተ ኣሕዋትና ዝብልዎ ነገር ንስማዓዮ እሞ ክንውስኸ። ሚልዮን ዶላር ክንህበካ ኢና እንድሕር ኢሎምካ፣ ምስ ሃረምካኒ ዶ ብደንጓላ? ኣታ እዚ ስኒ እንታይ ዓይነት ሕቶ እዩ? ብሚልዮን ዶላር ስኒ ንዓኺ ክሃርመኪ በዚሑ ዛቱ፣ ሚልዮን ዶላር በዚሑ። 100,000 እንተዝቡኒ ብደንጎላ ገይረ፣ ብደንጎላ ገይረ ምስ ሰሓሕኩልኪ ነይረ። ንዓይ ጓል ዝኾነ፣ I don't think so። ብሚልዮን ዶላር? እዋ፣ ኣታ ስምዓለይ ባዝያ። 100,000 እንተሂቦምኒ ብደንጎላ ገይረ ኣብዚ ምስ ሃረምኩኺ ነይረ። የድሕነና እዩ ካብዚ ኣሕዋት። ካብ ዘይተዋሃብካዮ፣ እሞ ክትወሃብ ኢኻ ዘይተባሃልካዮ፣ ካብ ክንድዚ ዓይነት ውሽጥኻ ንዝንዝ ዘቢልካ ምልፍላፍ ዝብልዎ ሕማቕ ነገር የለን። ካብዚ የድሕነና። እዚ ቆልዓ እዚ ሕዝሲ እንታይ ኣለዎ? ኣነ ንዓኺ መቸም ከም ዘይወሃብ ይፈልጥ እዩ። ኣነ ንዓኺ እንታይ ኢለ እየ ዝወቕዓኪ? ገለ ኢሉ እኳ ንእሽተይ እኳ ምግውጋው ገለ ዝበሃል ነገር እኳ የለን። ኣብቲ ባህልናስ ምግውጋው ዝበሃል ኣሎ። እቶም ሰባት እዚ ቆልዓ እዚ ግን ኣሽንኳይ ዶ ናይ 1 ሚልዮን ዶላር ሲ 100,000 ዶላር ዋላ ተዝህቡንስ ክፍንክተኪ ነይረ እየ ርእስኺ እዩ ዝብላ ዘሎ እሞ ተመዘኒልካ ደኣ ሓወይ እምበር ማንም ዘጫንወካ እውን የለን ይትረፍ ክህቡኻ። እስኪ ደሓን ሕዚ ኸኣ ካልኣይ ነሽነሽ ተረኺቡ ድዩ ወይ ከኣ ስታይ እዩ ባዕሉ ናይ ቀደም እዩ እናተባህለ እዩ እሞ እስኪ እንታይ ከም ዝብል ንስማዓዮ። በዓል ሜሪ፣ ሳምሬ፣ ራኪ፣ ሉሊ፣ ቲቲ ገለ ዝበሃላ ደቂ ኣንስትዮ ሲ ከመይ ዓይነት ባህርያት ከም ዘለወን ኣብ ፍቕሪ ብደንቢ ገይሩ ፍትፍት ኣቢሉ ከረድአና እዩ እሞ ንስማዓዮ። ከመይ ሓዲርኩም? እንታይ ዝበሃል ዘሎ? እንታይ ዝበሃል ዘሎ? ኦኬ፣ ሎማዓንቲ እስኪ ሓደ ዓርኪ እንታይ ኢሉኒ? ኣታ ወዲ ድራር ዓርከይ፣ እዘን ሜሪ፣ ሳምሪ፣ ቲቲ፣ ራኪ፣ ሊሊ ዝበሃላ ሲ ኣብ ፍቕሪ ከመይ እየን ኢሉኒ። እሺ። እዘን ሳምሪ ዝበሃላ ኣብ ፌስቡክ፣ ኣብ መሰንጀር፣ ኣብ ቲክቶክ መፅየን ጥራየን ኣበኩልካ ፈጠቕ በልኩልካ እየን ዝፈልጣ። ኮይንካ ሳምሪ ብመሰንጀር ተጀናጀና። ንኺድ ናብ ሜሪ። ሜሪ መዓት ሲንግል እናሃለዉ ናብ ሰብ ሓዳር እየን ዝጎያ። ስለዚ ሜሪ ተጠንቀቕ። ሜሪ ተጠንቀቑ በሉ። ንኸይድ ናብ ራኪ። እሺ። ራኪ ዒዋላ፣ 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 ዒዋላ መጨረሻ። ንዝረኣያቶ ወዲ ከይወሰደቶ ኣይትደቅስን። ኣብ መጨረሻ ጽኑዕ ሓዳር ክትገብር እያ ትደሊ። ስለዚ እውን ሓሊፍካ ምስ ራኪ። ሊሊ፣ ሊሊ ኣይትፍቀር፣ ኣይተፍቅር፣ እንተሓቲትካያ ድሕሪ ስደት ኣብ ዓዲ ትብለካ። ሊሊ ኣለት ካብ ዓዲ። ወይዘሮ ቲቲ ወይ ጉድ። ፈቃራት ለዋሃት እየን። ክመፀን ከሎ ግን ኢላ እና ስለዚ ደቂ ዓበይቲ ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። የቐንየልና ነሽነሽ ሓውና፣ የቐንየልና። እሞ እንታ ሓወይ ከምቲ ትብሎ ዘለኻ ሲ፣ እዞም ኩለን ደቂ ኣንስትዮስ ክንድዚ ዓይነት ባህርያት ኣለወን ማለት ድዩ? ኣታ እቶም ሰባት እንታይ ኢና ንገብሮ ዳ? ክንድዚ ዝኣክል ዝፈላለ እሞ ኸዓ ሜሪ፣ ሳምሪ፣ ራኪ፣ ሊሊ፣ ቲቲ። ዋ፣ ኣንታ እሞ ናብ መን ደኣ ኢና ንኸዶ ዳ? ነገሩ ብጥዕናኻን ብሰላምካን ናብ ለተብርሃንካ፣ ናብ ንግስትኻ፣ ናብ ኩለን ደኣ። ዋ፣ እሞ እንታይ ደኣ? ካብዘን ኩለን እዚአን ውፅእ ኢልኩም ለተብርሃንኩምን ንግስትኹምን ኣልሹ ይብለኩም ኣለኹ። እቶም ኣሕዋት ከምቲ ዝብሎ ዘሎ ተኾይኑ፣ ጌም ኦቨር እያ፣ ጌም ኦቨር እያ። ንቐፅል እስኪ እሞ ሕዚ ኸዓ ኣሕዋት፣ ያው ከምቲ ዝፍለጥ ኣብ ሱዳን ህውከት ኩናት ኣሎ። በዓል ብጀነራል ሓምዳን ዳጋሎ ዝበሃል RSF ዝበሃሉ ሰባት ዕጡቓት ከም ዝተሳዕሩ ይፍለጥ እዩ። ብዙሕ ግዜ ኸዓ ኤርትራ ምስኣቶም ትለዓል እያ እሞ፣ ሕዚ ኸዓ እቲ መራሒኦም ጀነራል ኣብ ልዕሊ ኤርትራ ተሓንዩ ኣሎ። ንሳ እያ ክንሽነፍ ገይራትና፣ ንሳ ዘሰልጠነቶም ወታደራት እዮም ስዒሮምና ኢሉ ኣሎ እሞ፣ ሓይልና ኣኻኺብና ኸዓ ዓጸፋ እርምጃ፣ ስጉምቲ ክንወስድ ኢና ይብል ኣሎ እሞ ንስማዓዮ እስከ። ኤርትራ ብዘሰልጠነቶም ሰራዊትና ተሳዒርና ክብል ጀነራል ሕሜቲ ተዛሪቡ። ኣዛዚ ፍሉይ ኣሃዱ ዳዕመል ኣልሳሪዒ ወይ ከዓ RSF ሌተናል ጀነራል መሓመድ ሓምዳን ዳግሎ ወይ ከዓ ሕሜቲ ኤርትራ ብዘሰልጠነቶም ሰራዊትና ተሳዒርና ክብል ሎሚ ኣብ ዝሃቦ መግለጺ ንኤርትራን ንፕሬዝዳንት ኢሳያስ ኣፈወርቅን ከሲሱ። أفورقي للأسف قاتل واقف معاهم ده، والله إنه مكتب. والله نحن دفار ملوه ورق تبع الجبهة الإسلامية لتحرير إريتريا. أنتم الداعمين. የሱዳን ፈጥኖ ደራሽ ኃይል አዛዥ ጀነራል መሐመድ ሐምዳን ደጋሎን በአሁኑ ሰዓት ኢሳያስ አፈወርቂ ላይ እየዛቱ ነው የሚገኙት። ኤርትራ በሱዳን ጉዳይ ላይ በቀጥታ በመግባት አሁን ለደረስንበት የከፋ ምስቅልቅል ህይወት ኃላፊነት ይወስዳሉ። ለዚህም ጉዳይ የተቻለንን ሁሉ ኃይላችንን አሰባስበን አጸፋውን ኤርትራ ላይ እንሰጣለን እያሉ ይገኛሉ። የሱዳን ፈጥኖ ደራሽ ኃይል መሐመድ ሐምዳን ዳጋሎ። ጀነራል ሓምዳን ዳጋሎ ኤርትራ ዘሰልጠነቶም ሰራዊት እዮም ስዒሮምና እሞ፣ ሕዚ ዘድለና ሓይሊ ተኣኻኺብና ብዝኸኣልናዮ መጠን ንኤርትራ ሕኔና ክንፈዲ ክንሞክር ኢና፣ ክነሽንፍ ኢና ከዓ ዝብል ቃላት ተሰሚዖም ኣለዉ ማለት እዩ። እዛ ነገር ደኣ ከመይ ኣሕዋት? ኤርትራ በበይ ገይራ ናብ ሓምዳን ዳጋሎ ከይዳ ክብለኩም ይደሊ። ምኽንያቱ ስለ ዘይፈለጥኩ። እስኪ ድሓን ዝኾነ ኮይኑ፣ ናብ ባዕልና እሞ ክንምለስ፣ እቲ ናይ ሱዳን ኩነታት ብጣዕሚ መሰከፊ ሕማቕ ኩነታት እንድዩ ዘሎ። እንተኾነ ግን ኣብ ትግራይ ከዓ ካብኡ ዘይነኣኣስ ነገር ገጢምና ኣሎ። እቶም ሰባት ኣታ ማንም ሰማዒ ዘይብሉ፣ ማንም ክርድአልና ዘይከኣለ ኣብዚ ሰዓት እዙይ ዳርጋ ኩናት ኢና ዘለና ኣብ ትግራይ ከዓ። እስኪ ድሓን ሕዚ ከዓ ደደቢት ሚድያ ዝብሎ ነገር ኣለዎ። ጀነራል ታደሰ ኣይፈልጥን ኣይኽእልን ይውረደልና ዝዓይነቱ ነገር እያ። እስኪ ንስማዓያ እሞ ክንምለስ ኢና። እታ ናይ ወዲ ወረደ ኣካይዳ እታ ዓባይ ሓደጋ እያ። እመኑኒ፣ ናይ ጌታቸው ይሓይሽ። ጌታቸው ኣይኽእልን፣ ዓቕሚ የብሉን ንመሪሕነት ዝኾን። ሃተውተው እዩ ዘረብኡ እውን፣ ናብቲን ናብቲን እንዳላግዕ ዝዛረቦ እውን ስለ ዘይፈልጥ ናብ ሓደጋ ዝእቱ ሰብ እዩ። ግን ጌታቸው ይሓይሽ ንህዝቢ። ንምንታይ? ወፂኡ ስለ ዝዛረቦ ከላ ካብ ጌታቸው እንታይ ክንፅበ ኢሉ ንዕቕዎ እኳ ይኽእል። ኣብዚ እኮ እኒኤ በይ ከም ዝሓደረ በይ ከም ዝወዓለ እውን ክትርድኦ ብዘይትኽእል ከምዚዩ እውን እናበለ ዝኸይድ ጉድ እኮ ይረኺብና። እንታይ ኮይኑ እዩ ማለት ሰብ ምዝራብ ዋላ እንተዘይክኢሉ ተዘራባይ ሰብ እኮ ኢኻ ትገብር። ኣብ ማለት ኣብ እንታይ ዝበሃል ናይ ወሃቢ ቃል ናይቲ ፕሬዚዳንት ምእታው እኮ ይከኣል እዩ፣ ዓቕሚ ስለ ዘይብሉ። ወሃቢ ቃል ናይ ፕሬዚዳንት ምግባር ይከኣል እዩ። ንህዝቢ ትግራይ ግን ክረብሕ ዝኽእል ነገር ምስራሕ እንታይ ትነብሩ? ኣበይ ትነብሩ? ኣሕዋት፣ ዝኣኽለንያ ጥሒነንስ በዓለ ማርያም ይብላ ይብሉ ወለድና እሞ፣ ንጌታቸው ረዳ ከም ዝኸኣልካዮ፣ ብዝኸኣልካዮም ዓይነት ቃላት ዝኹሉ እናተጻረፍኩም ጸኒሕኩም፣ ዝኹሉ ክንደይ ክንደይ ሽማስም እናወፀ ጸኒሑ፣ ተመሊሱ ናብ ጀነራል ታደሰ ክመጽእ ከሎ ግን፣ እንድዒ ሕዝስ ኣውዓደ በለ እዚ ኣወል ስዒድ ሓቁ እዩ ሕዝስ ኣሕዋት። መን ደኣ እዩ እሞ መጺኡ ዝመርሓ እዛ ትግራይ ኣቱም ኣሕዋት? እዛ ትግራይ ሲ ባዕሉ ፈጣሪ ድዩ ደኣ እሞ ካብ ላዕሊ ጠብ ኣቢሉ ሓደ መራሒ ክሰደላ ትሓስቡ ትጽበዩ ዘለኹም? ኣረ ሕዚ ጨኒቕና በይዛኹም ፕሊስ። እዚ ህዝቢ እዚ እንታይ እዩ ገይሩኩም? ዝመፀ መራሒ ኣይኽእለካ፣ ኣይኽእልን፣ ኣይመርሐካን። ከምዚ ድኾን ገበረ፣ እንታይ ድኾን ገበረ፣ ዘለኣለም በቃ ነንባዕልና ኢድ ምቅስሳር ዲና በቃ ክነሕልፎ ግዜና? ህዝቢ ማ ኣብ ደገ ኣሎ፣ ይጠመ ኣሎ፣ ይርህብ ኣሎ፣ ዓሪቑ ኣሎ። መን እዩ ዘክሮ? ውቃዕቲ ማን እዩ? ፈቐዱ ሕክምና ዘሕክሞም ስኢኖም፣ ፈቐዱ ቦታ ተደብርዮም ኣለዉ። ሕዚ ግን እቲ ሓደ ነይሩ ከይዱ፣ እቲ ሓደ መፂኡ ከዓ ይኸይደልና። እንታይ እሞ መን እዩ ደኣ መፂኡ ክመርሓ እዛ ትግራይ እዚኣ? እንድዒ ሎምስ በቃ ሽግር እኮ ኮይንና። ሕዝስ ኩሉ ነገር ገዲፍናሲ ደሓን እስኪ ናይ ጣጣማ ዓንዱ ምኽሪ እኒኦ ኣብዚ እሞ ንስማዓዮ። ብጣዕሚ ዝገርም ምኽሪ እዩ። ንትግራይ እዩ ዝመክር ዘሎ ጣጣማ ዓንዱ። እስኪ ደሓን ገለ ክንብሎ ኢና። ንዓኹም ጸላኢኹም TDF እዩ። ኣረ፣ TDF ህዝቢ ትግራይ ኩላትና ማለት እዩ። ክትለዓል ተኾንካ TDF ምስ መን ኣለዎ፣ እንታይ ዕላሙ፣ እንታይ መገዱ፣ ወከኒ ከመይ እዩ ህይወቱ ክትፈልጥ ኣለካ። ህዝቢ ትግራይ ዝሓሊ ድዩ? ወከኒ ትግራይ ከኒ ሃገር ክትከውን ከኒ መደብ ከም ህዝቢ ኤርትራ ናጽነት ዘለዋ ናጽነት ዝሓስብ ድዩ? ኣይኮነን። ህወሓት ክትሕዞ ኣለካ። በቃ ኣብ ወሰን ምትካለ ግን ተተረዲኣ ያ ሃገር ክትኮን እዩ ፍሉጥ እዩ። ኣነ ሃገር ክትኮኑ ምዃኑ ፍሉጥ እዩ። ወይ ግን ንዖም ከተጥፍኦም ኣለኩም። ንመን? ንህወሓት ጥፍኦም ህዝቢ ትግራይ። ህወሓት ምንም እንታይ ገሚም ግን ኣጥፍዎ። እዋ። TDF ጻዕዳ ሰብ እያ፣ ለዋህ ኢኻ፣ ፈቃር ኢኻ። ዓባይ ትግራይ ክሰርሑ ኢልኩም ህወሓት ተበገሱ፣ ኣብ መወዳእቱ ማይ ዝዓመቑ ወይ ከኒ ኢዶም ዝሃቡ ከም ደስ በለኹም ዝቐየረኹም ንዓኹም መን እዮም? TDF እዮም። ኣንታ እንታይ ደኣ እዩ ዝጣጣማ ዓንዱ ዝኹሉ ልቢ ሒዙ ክሳብ ሎም ዘይመኸረና ጸኒሑ? ኣነስ ብጣዕሚ ይቕየሞ ኣለኹ። ምኽንያቱ ዝኹሉ ፍልጠት፣ ዝኹሉ ርእሲ፣ ዝኹሉ ኩሉ ነገር ሓሳባት ሒዙሲ ተኾይኑ ንእሽተይ ኣብቲ ሕማቕ ግዜ እኳስ ንእሽተይ ወስ ዘየበለልና ኣፉዳ። ሕዚ ትርእይዎ ኣለኹም፣ ሓደ ግዜ TDF እዩ ጸላኢኹም፣ ሓደ ግዜ ህወሓት እዩ ጸላኢኹም፣ ኩሎም ጸላእትና ገይርዎም። ጽንሕ ኢሉ ኸዓ ኩሎም ሃገረ ትግራይ ይደልዩ ኣለዉ። ምስ ኣወል ስዒድ ኣቀባጥሩ ኣሎ ዝዓይነቱ፣ ካብኡ ሃገር ክትኾኑ ኢኹም ገለመለ። ዋ፣ ኣንታ እዚ ኩሉ ፍልጠት ደኣ ምንታይ ተሓቢኡ ጸኒሑ? መቸም ኣብ ውሽጢ ዕትሮ ዘላ ኩራዝሲ ደገ ኣይተብርህን ከም ዝበሃል ነገራት ከምኡ እዩ ዝገጥመና ዘሎ። እስኪ ደሓን ሕዚ ኸዓ ሻንጣኹም ኣዳልዉ ዘሐጉስ ብስራት ኣለኒ ይብለና ኣሎ ሞጌ፣ ፓስተር ሞጌ እሞ እስኪ ንርኣዮ ደሓን ንስምዓሉ እሞ እቲ ትንቢት ብጣዕሚ ጽቡቕ እዩ ዝመስል ከዓ ክንሪኦ። ኤርትራውያን ዘሐጉስ ብስራት፣ ሻንጣኹም ኣዳልዉ። ዓድና ንምለሰሉ ግዜ ይቐርብ ኣሎ። እዋ። ዓድና ንርእየሉ ግዜ ይቐርብ ኣሎ። ኣብ ዓድና ብናጽነት ወንጌል ነስፍሓሉ ግዜ ይቐርብ ኣሎ። ናብ ትግራይ ናብ ኤርትራ ዝመጽእ ዘሎ እዋ። ናይ ወንጌል ሓይሊ ንእሽተይ መከራ ኣላ፣ ንእሽተይ መከራ ኣላ ሕጂ፣ እዋ። ንእሽተይ መከራ ኣላ። ድሕሪኡ ግን ዝመጽእ ሰላም፣ ውይ፣ ብምንታይ ይገልጸልኩም? ድሕሪ እዛ ንእሽተይ መከራ ማለት እዩ። ድሕሪ እዛ ንእሽተይ መከራ እዋ። ዓቢ ሰላም ኣሎ ኣብ ኤርትራ። ዓቢ፣ ከመይ ኢለ ክገልጸልኩም? ዓቢ ናይ ወንጌል ኣፍ ደገ ክኽፈት እዩ ኣብ ሰሜን። መዓት ሰብ ክድሕን እዩ፣ ናብ ጎይታ ክመጽእ እዩ። ብዙሕ ሰብ ኢዱ ክህብ እዩ። ብዙሓት ኣቕሽሽቲ፣ ብዙሓት ሸኻት፣ ብዙሓት ደረፍቲ ኢዶም ንጎይታ ክህቡ እዮም። ወይ ጉድ። በቃ እቲ ወንጌል ከይሰፍሕ ንዓመታት ከልኪሉ ዝነበረ ጨቋኒ ስርዓት ይኣኽለካ ተባሂሉ ኣሎ። በቃ። ፍተውዎ፣ ደግፍዎ ጉዳይ ኣይኮነን። ኣሕዋት ትሰምዕዎ ኣለኹም ዲኹም? በቃ ንሳ እያ፣ እታ ትንቢት ንሳ እያ። ሕዚ እውን ንእሽተይ መከራ ኣላ እምበር ኣብ ትግራይን ኣብ ኤርትራንሲ ብድሕሪኡ ዋው ዝኾነ ሰላም ክመጽእ ይብለና ኣሎ ፕሮፌት ሞጌ ማለት እዩ። ያው ከምቲ ንሱ ዝብሎ ዘሎ እንተኾይኑ ከዓ ክንሪኦ እሞ መቸም ሓደ ሓደ ግዜ ከዓ ወለድና ከም ዝብሉሲ፣ በለስሲ ኣብ ቆልቋል ባሕሪ እያ ዘላ፣ ኣብ ማእኸል እሾኽ ዝተኸበበት እያ እሞ ድሕሪ እቲ መከራስ ወንጀል ክስበኽ እዩ ስለ ዝበለ እየ እሞ ክንሪኦ እስኪ ደሓን ሞጌ ሓውና የቐንየልና። እስኪ ደሓን ንቐጽል። እዚ ቆልዓ እዚ መብዛሕቲና ሶሻል ሚድያ ንጥቀም ተጋሩ ንፈልጦ ኢና። ራእሲ ልኡል ተባሂሉ እዩ ዝፍለጥ። ስድራ ስውኣትን ዝተጸገሙ ተጋደልትን በተለይ ዝተወቕዑ ኣብ ጸገም ዘለዉ ብቻ ኣብ ተጋደልቲ ዙርያ ዘለዉ ብምሕጋዝ ኢና ንፈልጦ መብዛሕትኡ ግዜና። ነገር ግን ካብ መጀመርያ ክጅምር ከሎ ላፕቶፕ ሸይጡ ከም ዝጀመረን ክጅምር ከሎ ድማ መን ኢኻ እስኻ ዝብል ሕቶ ከም ዝመጸሉ ካብ በዓል ስልጣናት ወይ ድማ ካብ ናይ መንግስቲ ኣካላት መን ኢኻ እስኻ ባዕልና ንሃለናሲ ንስኻስ መን ስለ ዝኾንካ ኢኻ ትሕግዝ ኢሎም፣ ተቓውሞ ከም ዝተለዓለሉ ተባሂሉን ንሱ ድማ ንስኻትኩም ምሕጋዝ ትጅምሩ ተለኹም ኣነ ጠጠው ከብል እየ ዋላ ካብ ሶሻል ሚድያ ክጠፍእ እየ ኢሉ ከም ተዛረቦም ገሊጹ ነይሩ። ነገር ግን ድሕሪኡ እውን ብዙሓት ምፍርራሓት ከም ዝቐጸሉን በተለይ ድማ ካብቶም በዓል ስልጣናት ይፈልጦም እዩ ክገልጾም ኣይደለየ ጋርድታቱ እናመጹ ክሳብ ገዛኡ ፍተሻ ብምግባር ምፍርራሓት ከም ዝቐጸሉን ንሱ ግን ዋላ የፈራርሑኒ ኢሉ ብዙሓት ሰባት ይሕግዝ ነይሩ። ስቕ ኢሉ ይቕጽል ነይሩ ስርሑ። መጨረሽኡ ግን ኣዴኻን ኣሕዋትካን ትደልዮም ተኾይንካ ብምባል ከፈራርሕዎ ጀሚሮም ብዓብዩ ማለት እዩ። ንኡ ክብል ድማ ያው ኣዲኡን ኣሕዋቱን ዘይፈቱ ሰብ የለን ካብ ክሞቱን ኣሕዋተይን ኣዴይን ብምባል እቲ ስራሕ ገዲፉ መሓዙቱ ይሰርሕዎ ኣለዉ ማለት እዩ። ትብሉ ዝተዋሃቦ ሓደራ ንሳቶም እውን ገጾም ከየርእዮም ዝሰርሕዎ እኒሄዉ እና ናብ ካሊእ ዓዲ ከም ዝኸደ ካብ ኣዲስ ኣበባ እውን ኣይኮነን ኣብ ትግራይ እውን ኣይኮነን ግን ናብ ካሊእ ናብ ዘይፈልጦ ዓዲ ከይደ ኢሉ ይዛረብ ነይሩ እና ብጣዕሚ እዩ ዝገርም፣ ብጣዕሚ እዩ ዘሕዝን ማለት እዩ። ሰባት ንስኻትኩም ኣይሓገዝኩምን ኢሉ ንሱ ምሕጋዝ ስለ ዝጀመርልካ ሽዑ ኢሉ ቢያንስ ብታለለቱ ዓቕሚ ካብ ሰባት እናሰባሰበ ስለ ዝሓገዘ ስድራ ስውኣት ኣብ ጥሜትን ኣብ ሽግርን ዘለዉ ካብ ክሞቱ ብጥሜትን ብሽግርን ኢሉ ምሕጋዝ ስለ ዝጀመረስ ናትና ስራሕ እዩ። ንስኻትኩም ደኣ ተደውርዮም ዘለዉ ስድራ ስውኣት መኣዛ ኣስታዊስኩሞም ትፈልጡ? ኣይኮነን ናይ ኸዚ ስውኣት ሲ እዞም ናይ ቀደም ስውኣት እኳስ ኣስታዊስኩሞም ኣይትፈልጡ። ሰብ ባዕሉ ጽዒሩ ግዒሩ ብክራንች እናኸዱ ብዊልቸር እናኸዱ እዮም ስራሕ ዝሰርሑ ነይሮም ንፈልጦም ኢና ንሕና ማለት እዩ። ስለዚ ንስኻትኩም ዘየስታወስኩሞም ንሱ ተስታወሰሲ ኣደይ ካብ ብጥሜት ትሞት ኣነ ክሕግዛ ኢሉ ኣሰባሲቡ ሓገዝ ተሓገዘስ እንታይ እዩ ዝጎድአኩም ንኣኹም? እወ ኣሕዋት፣ መቸም ራእሲ ልኡል ዘይፈልጥ ሰብ የለን ኣብ ሶሻል ሚድያ። ተጋዳላይ እዩ። ናይ ብጾቱ ሓደራ ተቐቢሉ ኸኣ ከምቲ ትፈልጥዎ ንብዙሓት ስድራ ስውኣት ድዩ ንዝተወቕዑ ድዩ ንዝተጸገሙ ብቻ ንብዙሕ ዘጸገመ ማሕበረሰብ ናረድእ ዝነበረ ሓውና እዩ። ናይ ረድኤት እናሰባሰበ ይረድእ ነይሩ። ከምዚ ትፈልጥዎ መቸም ዓለምና ንቅኑዕን ንዝኾነላን ሰብ ኣይትኸውንን እያ ከም ዝበሃል ክንዲ ዘኾለስኩ ኢደይ ተነኸስኩ ይብሉ ወለድና እሞ ዝተጸገመ ሰብ ዝተጸገመ ማሕበረሰቡ ክንዲ ዝሓገዘ ክጠፍእ ፈሪዶምሉ ይበሃል ኣሎ እሞ እንታይ እሞ እንታይ ይበሃል ኮይኑ ካልእ መቸም ልቦና ይሃቦም እሞ ናብቲ ንሱ ዝሰርሖ ዝነበረ ቦታ ከዓ ባዕሎም ዝሰርሕዎ ይግበሮ። ንሱ እውን ብሰላም ዝነብረሉ ሃዋህው ይፍጠረሉ ክንብል ንደሊ እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ኣሕዋት፣ እዚ ምድላው ተተመቺኩም ላይክ እናገበርኩም ሳብስክራይብ እናገበርኩም ኣበረታትዑኒ ክብለኩም ይደሊ። ሰላም።